በተን ጌና ዘይጎበዛ ኣእዳዋ ዝተፈላለዩ ስርሓት ክትሰርሕ ክትሪኣ እንከለኻ፣ እምበር ዶኸ 14 ዕድሚኣ ክሳብ እትብል ኢኻ ትኸውን። በቲ ዘለዋ ልምዲ ናይ ንባብ፣ ካብ መዓልቲ ናብ መዓልቲ እተንብቦም መጻሕፍቲ ኣብ ዕድሚኣ ኾንካ ክትሓስቦ እውን ኣዝዩ ዘገርም ከይኮነ ኣይተረፈን። በዚ ከይኣኸለ፣ ኣብ ዘላቶ ዕድመ ጊታር ኣቃንያ ክትሃርም ምስ ረኣኻያ እውን ኣድናቖትካ ከይገለጽካ ክትሓልፍ ኣይትኽእልን። ሩት ኢሳቕ ተምሃሪት ሻሙናይ ክፍሊ እኳ እንተኾነት፣ እቶም መዓልታዊ እተንብቦም መጻሕፍቲ ደረጃ ናይ ኣእምሮኣ ካብቲ ዘላቶ ንላዕሊ ክሓስብን ከመዛዝንን ኣኽኢልዋ እዩ። ብተወሳኺ እውን ኣብ ዝተፈላለዩ ንጥፈታት ትነጥፍ ብምዃና፣ ካብ ብዙሓት መዛኑኣ ንላዕሊ ዕዮታት ኣብ ምብርካት ትርከብ ዘላ ተምሃሪት እያ። ገለ ካብቶም ንጥፈታት እምበኣር፣ ኣብ ምድላው ሕብስቲ፣ ምጽዋት ጊታር፣ ናይ ባስኬት ጸወታ፣ ዝተፈላለዩ ቅዲ ዘለዎም ልብስታት ምቕራብን ካልኦትን እዮም። ንሎሚ እምበኣር ክቡራት ተዓዘብትና፣ ካብዞም ኩሎም ንጥፈታት ፍልይ ዝበለን ነቶም ኣብ ዕድሚኣ ዝርከቡ ተምሃሮ ይሕግዝ እዩ ብምባል ዝተርጎመቶን ኣብ ሓደ እዋን ዘቕረበቶን ሰለስተ መጻሕፍቲ ኢና ክነድህብ። ሩት ኢሳቕ ኣብ 2008 እያ ኣብ ኣስመራ ተወሊዳ። ዕድሚኣ ንትምህርቲ ምስ ኣኸለ ድማ፣ ከም ማንም ህጻን ምስ መዛኑኣ ናብ መዋእለ ህጻናት እያ ኣምሪሓ። ከምቲ ደረጃ ትምህርታ ዘፍቅዶ ክትሕንጠጥ እውን ጀመረት። እንተኾነ ግን ሩት ካብ ንእስነታ ጀሚራ ናይ እንግሊዝ ጽሑፋትን ናይ ትግርኛ ፊደላት ሰሪዓ ምንባብን ምጽሓፍን ኣይጸገማን። ነቶም መዓልታዊ ዝተምሃረቶም እውን ኣብ ገዛ መጺኣ እናደገመት እያ ንወለዳን መምሃራናን ዘገርም ውጽኢት ብምሓዝ ክሳብ ሕጂ ናይ ዩኒት ዝበለጸት ተባሂላ ክትሽለም ዝበቕዐት። ምክንያቱ ኣነ መጀመርያ ዝዝክሮ እታ ቀንዲ መሰረታ ናይ ቤት ትምህርቲ GS እያ። ኣብ GS ጽቡቕ ትኸይድ ነይራ። ናቶም ከዓ ሓንቲ ሕጊ ነይራቶም። ዝኾነ ተማሃራይ መዋእለ ህጻናት ወዲኡ ክወጽእ ከሎ ጋዜጣ ከንብብ ክኽእል ኣለዎ። በቃ ተንብብ። ዝኾነ ኣቦታት መንገዲ ሒዘ ክኸይድ ከለኹ ታፔላ እናንበበት። በቃ ዝኾነ ቋዕሊ ይገብርኩ እናንበበት ትኸይድ ነይራ። በቃ መዋእለ ህጻናት ቀዳማይ ክትጅምር ከላሲ በቃ ዝኾነ ተንብብ ነይራ ማለት እዩ። ወይ እንግሊሽ ዋላ ትግርኛ። ብድሕሪኡ ከዓ ኣነ ከም ዝገርመኒ ማለት ሕጂ ክሪኦም ከለኹ ነዚኦም ካልኦት ዕዮ ገዛ ከይረኣኹ ከለኹ ይሓድር። ይጎድሎ ዕዮ ገዛ ሰርሑ ኢላ ትብሊ። ሩት ስኢላ ባዕላ ካልኣይ ክፍሊ ከላ ገይራ ዝዝክሮ። ስኢላ ስራሕ ስራሕ ስራሕ። ስራሕ ሕጂ ዕዮ ገዛ ባዕላ ትሰርሕ። ወላ ቤት ትምህርቲ ተጸዊዕና ኣይንፈልጥን። ዝኾነ በቃ ብሩሲ በቃ ተጸዊዕና ኣይንፈልጥን። ኩሉ እዚ ኸዓ ፕራይዝ ዊነር ካብ ትጅምር ክሳዕ ሕጂ። ገሊኡ ከማን ኣለዎ ከማን ዋላ ዩኒት ከማን ኣለዎ። ሕጂ ሓቃሽ ተቐስነካ ኣብ ትምህርቲ። ተምሃሪት ሩት ነታ ዘንብብ ይዕንብብ እትብል ብሂል ሒዛ፣ ካብቶም ኣብ ግዜ ኮሮና ተንብቦም ዝነበረት መጻሕፍቲ መሪጻ ዘቕረበት፣ ነቶም ብእንግሊዝ ከንብቡ ዝጽግሞም ቆልዑን ብናቶም ቋንቋ ዝተዳለወ መጽሓፍ ንክኾነሎምን፣ ብተወሳኺ ነቶም ኣብ ዕድሚኣ ዝርከቡ ተምሃሮ እውን ክምህርኦም ይኽእላ እየን ብዝብል ሓሳብ እያ ዘዳለወተን። በዚ ድማ ነዘን ሕጂ ኣብ ኢድ ነብሲ ወከፍ ኣንባቢ ክዝርግሓ ክኢለን ዘለዋ ሰለስተ መጻሕፍቲ ኣብ ምዝዛም ኣብጽሐተን። ምኽንያት መተርጎሚኣ ምስ ነገረትና እውን ነተን ሰለስተ መጻሕፍቲ በቲ ተረዲኣ ዝተርጎመቶ መንገዲ ከተረድኣና ተወኪስናያ ኣለና። እታ ቀዳመይቲ ሕልሚ ሓጋይ ለይቲ እያ ትብል፣ ብዊልያም ሼክስፒር እያ ተጻሒፋ። እታ ድማ ንደቂ ኣንስትዮ ኣብ ኣቴንስ ዝነበራ ብሕቶ ግዱድ መርዓ እየን ዝሳቐያ ዝነይረን። ሕጂ እሰን ብኸመይ ክቃለስኦ ከም ዝነበራ እዩ ዘርኢ። እሳ ድማ ንሽግራትና ብኸመይ ክንብድሆ ንኽእል እያ ትምህረና። ብፍላይ ከኣ እዘን ዝበዝሓ ካብ ቤት ትምህርቲ ዝወጻ ተን ኣዋልድሲ፣ እሰን እኳ ኣብቲ ቀደም ግዜ ከይተምሃራ እቲ ሽግረን ዝብድሆ ዝነበራስ፣ እዚአን ብትምህርቲ ስለምንታይ ክብድሆ ዘይክእላ ኢለ እየ እሳ ትርጉማ ደልየ ማለት እዩ። እታ ካልኣይቲ ድማ ሕቶ ምባልን ሞትን እያ ትብል። እሳ ድማ ክልተ ኣብ ዳ ፎርኖ ወይ ኣብ ዳ ባኒ ዝሰርሑ ሓደ ዋናን ከልቡን እዮም። ሓንቲ ኣብ ቀደም ተዋዓውዕ ዝነበረት ሓንቲ ጓል እያ። ብባኒ ብኬክ ገለመለ እንዳበልዐት ቅርጻ ተባላሹ። ሕጂ ኣብቶም ስራሕ ባኒ ድማ እቲ ሕንያ ክትፈድ ስለ ዘደለየት ንዖም 12 ቀቲላ። ንዕኡ ክትቀትሎ ድማ እንዳተበለት ከልቡ ከድሕኖ ገለ እዩ ደሪ። እዚኣ ክትርጉማ ዘለኹ ድማ ተምሃሮ ድራማቲክስ ድራማ ክሪኡ እንከለዉ እንታይ ከም ኮይኑ እዩ ዝስምዖም ዶ? እዚ እቲ ኣጠዋዊኡ እቲ ቅርጾም ገለ ግን ኣኒሜሽን ምዃኑስ ክርድኦም ኣለዎ። ካልኣይ ከኣ እዛ መጽሓፍ ንድሌታትካ ከተማእዝን ኣለካ፣ እንታይ ክትገብር ከም ዘለካ እንተዘየማእዚንካን ብደምጽኦ ሃስያሲ ከቢድ ምዃኑ እያ ትነግረና። እታ ሳልሰይቲ ንጽላሎቱ ዝቐደመ ቆልዓ ድማ ብስቱዋርት ብራውን እያ ተጻሒፋ። እሳ ድማ ሓደ ብደስቲን ዝተባህለ ቆልዓ እዩ። ንጽላሎቱ ኩሉ ዝገብሮ ክከታተሎ ምስ ጀመረ ሲ ክጸልኦ ጀሚሩ። እንታይ እዚ ዝከታተለኒ ገለ ኢሉ። ሽዑኡ ንዑ ከጥፍኦ ብጣዕሚ ብዙሕ ጻዕርታት ገይሩ ብሳይክል እንዳዘወረ ብስኩተር ገለ መለ እንዳገበረ ክኸይድ ጀሚሩ። ሽዑ ኣዲኡ ኸዓ እዚ ቆልዕ መከላኸሊ ሓደጋ ክትወድለካ ገለ ኢላ ትዛረቦ ነይራ። እዚ ድማ ንቆልዑት ኣብ ብሽክለታ ክኸዱ እንከለዉ ቆልዕ መከላኸሊ ሓደጋ ክጥቀሙ ከም ዘለዎም፣ ብናህሪ ክዝውሩ ከም ዘይብሎም፣ ዝኾነ ኣብ ህይወትካ ዘጋጥመካ ዝናዮ ነገራት ድማ ክጠቕመካ ከም ዝኽእል። ሕጂ እቲ ቆልዓ ነጽላሎቱ ንዘጥፍኦ ሲ ጽምዋ ኣይተሰሚዖ። ገለ ዝተላለኸካ ነገር እንተደየለስ ክትዓቢ ኣይትኽእልን ኢኻ ማለት። ኣብ ሓደ ግዜ ብሓንሳብ ሰለስተ መጻሕፍቲ ምቕራብ ምስ ዕድሚኣ ኣነጻጺርካ ክትርእዮ እንከለኻ እውን ኣዝዩ ዘገርም ከይኮነ ኣይተረፈን። እንተኾነ ግን እዘን መጻሕፍቲ ኣብ ከመይ ኩነታትን መዓስን ተዳልየን ይኾና? እታ ቀዳመይቲ ኣብዚ ከምዚ ሕጂ ዝነበረ እዋን እዩ። ኣብ ዲሰምበር ገለ ጥቕም ብክሪስማስ ነይሩ። ኣብ ዲሰምበር 28 ገለ ጀሚረ ኣብ ፌብሩዋሪ እየ ወዲአ። ኣብቲ መጀመርታ ፌብሩዋሪ ኣትሊስት ሓንቲ ወርሕን ክልተ ሰሙንን ገለ ወሲዳትለይ ትኸውን እያ። እታ ካልኣይቲ ድማ ቁሩብ ትበዝሕ እያ ነይራ። ከንብባ እንከለኹ ኣይተረዳእትን ነይራ ጽቡቕ ገይራ። ሽዑ ካብ ዳ ሙዚቃ ከይደ እታ ብድራማ ኣምጺአያ እቲ ቃላት እንዳወሃሃድኩ ርእየዮ። ሽዑ ምስ ተረዳእትኒ ንኽትርጉማ እዚኣ ካብ ኣብቲ ትምህርቲ ንጅምረሉ እዋን ነይሩ ጥቕኡ። ካብ ማርች ጀሚርካ ኣትሊስት ክልተ ወርሒ ገለ ወሲዳትለይ ትኾነ ወይ ከዓ ሓንቲ ወርሕን ሰለስተ ሰሙንን ገለ ከምኡ እንተ ተወሲዳ። እዚኣ ኣብ ግሬድ 7 ከለኹ ተርጒመያ። እዚኣ ውሕውሕቲ እያ ነይራ። ቀላል እያ ድማ። እቲ እንግሊሻ ከቢድ ኣይኮነን ነይሩ። ሲምፕሊፋይድ ነይሩ። እዚኣ ኣትሊስት ሰለስተ ሰሙን ገለ ወሲዳትለይ። ወል፣ ኣብዚ እኳ ሓቂ ምዝራብ ኣነ ብዙሕ ነይሩኒ ክብል ኣይክእልን እየ። ምናልባት ግን እንታይ ነይሩ፣ ብስራሕ ምትሕግጋዝ ምስ ዕዳጋ ሓሙስ ላይብረሪ ስለ ዝነበረኒ፣ ብህፃና ካልኣይ ሳልሳይ ክፍሊ ከላ ኣብኡ ትኸይድ ነይራ፣ ሲምፕሊፋይድ እንግሊሽ ተምፅእ፣ ተንብብ ነይራ። ኣብዚ ምትርጓም ግን ኣብ ግዜ ኮሮና እንተን ክልተ ተርጒመን ትብለኒ፣ ኣጆኺ ብላ፣ ከምዘን ከምዘን ትብለኒ። ግን እቲ ዝበዝሐ ባዕላ ዝተላለየቶ ኢንጂነር ናሆም ጸጋይ ኣሎ። እቲ ትኩርነታ ብዙሕ ግዜ ዝረኣየቶ ጽቡቕ ነገር ይስሕባ እዩ። ሕጂ ፊዮሪ ንቐጻሊ ስለ ትርኢ ዝነበረት ኢንጂነር ናሆም ምስ ረኣየቶ ሌላ ጌራ ደዊላ ብመገዲ ፊዮሪና ጌራ ተራኺቦም ኣብዚ ገዛ ከምዚ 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 ዝፈልኒ ደዊሉ ምስ ረኸበኒ እቲ ኢምፕሬሽን ምስ ረኣየኒ ዝያዳ ተመሲጠ ማለት እዩ። ክሪኣ ጀሚረ። ሕጂ እቲ እዋን ኮሮና ስለ ዝነበረ ብዙሕ ኣይተተባባዕናን። ኣጆኺ ኣጆኺ ጥራሕ ኢልና እያ። ምክንያቱ እቲ ቁጠባዊ እንዳሓመመ እዩ። ሕጂ ግን ምስዚ ስራሕ ምቕያር ሳልሳይ ድማ ቀይረ ምስ በለትኒ ግን ሰንቢደ። ዋው፣ ሳልሳይ እንድሕር ደረጃ በፂሓሲ ሕጂ ተባቢዓ ትኸውን ኢልና ናብ ማሕተም ከድና ማለት እዩ። ኣብቲ ማሕተም ድማ ኣሕዋተይ ተሓጋጊዞምኒ ክነሕትሞ በቒዕና ማለት እዩ። ሕጅስ ናታ ድፍኢት እምበሪ ክልተ ተርጒማስ ኦረዲ ከይዳ ተጓዒዛ። ናሆም ዘይረሃቦ በዚ ኣጋጣሚ ብዙሕ ክመስግኖ ደሊ፣ ይከታተላ ነይሩ። በቲ ናይ መፅሓፍ በቲ ናይ ፊልም ናይ ሞዋና ዝተላዓለ መፂኡ ሙዚቃ የደብረለን ነይሩ እንድዩ። ብድሕሪ እቲ ኢሉ ሕዛ ስለ ዝነበረ እቲ ዝበዝሐ ኣብቲ ናይ ምትርጓም እሱ ክዛረበሉ እቲ ዝሓሸ፣ ምክንያቱም I was not part of that። ኣካቢዶሞ እምበር ከምዚ ክብል እኳ ኣይክእል ነይረ። ማለት እቲ ከምቲ ክሕግዛ ዝግብኣኒ፣ ከምቲ ክጎዮ ዝግብኣኒ፣ ሓፈሻዊ ምስቲ መዓልታዊ ናይ ህይወት ምንቅስቃሳት ናትና ኣብ ዘለዎ እዋን ክንድቲ ክጎዮ ዝግብኣኒ ኣይጎየኹን። ብሓቂ ዋላ 1000 ግዜ እቲ ዕላማ ንከምዚኦም ዝመሰሉ ብሉፃት ሰባት ምትብባዕ ካብ ኮነ። እንተኾነ ግን ማለት እቲ ኣብ ምርጫ ናታ ይኹን ማለት ኣነ ኣብ መፅያ ኣብ ዝረኣኹሉ ግዜ ብፍላይ ከዓ እቲ ናታ ፍሉይ ዝገብሮ ነገር እንታይ እዩ? እቲ ርእሰ ተኣማንነት እዩ ልዕሊ ኩሉ። ምክንያቱ ከምዚ ክገልፆ ዝፀንሐ ካብ ፒዮሪና ኣብኡ ምስ ረኣየትኒ ብናታ ተበግሶ ደው ኢላ፣ መምህር ኤፍሬም ፍቓዱ ደው ኢላ ብኡ ወሲዳ እያ እቲ ቁፅሪ ረኪባ እያ ተላሊና ማለት እዩ። ኣብቲ ሌላና ኣነ ምስ ረኣኽዎ ብጣዕሚ እቲ ንጥፈታት ናታ ኣዝዩ ገሪሙኒ፣ ብጣዕሚ ገሪሙኒ። ከምዚ ከዓ ተርጒመ ኣለኹ ክልተ መፅሓፍቲ ምስ በለትኒ ምስ ረኣኽዎ ሰንቢደ። ምስ ረኣኽዎ ሕጂ እንታይ እቲ ፍሉይነት ዝነበሮ ከምዚ ኣቐዲማ ዝገለፆ ቃል ብቓሉ ከም ዘለዎ እዩ ኮፍ ኢሉ ነይሩ። ብሉፅ ነገር ጓል 12 ዓመት ከላ እያ ተርጒማቶ። ኣብዚ እዋን እዚ ከምዚ ዓይነት ተበግሶ ክትወስድ ዝዓበየ ነገር እዩ። ካልኣይ እንዳተሞከርካ ኢኻ ከዓ ትኸይድ። እቲ ናይ ቋንቋ ወይ ከዓ እቲ ናይ ቃላት ሃፍቲ ናታ ከዓኒ ወይ ከዓ ቫካቡላሪ ንብሎ ከዓኒ ብኡ መጠን እናዓበየ እዩ ዝኸይድ ዘሎ ማለት እዩ። ኣብ ተራጉማ ግን ግድን እዩ ቴክኒክስ የገድስ። ሕጂ ኣነ እታ ዝገበርክዋ ነገር እንታይ እያ? እዚ ከም ዘለዎ ዘይኮና ንትርጉሞ ምስቲ መንፈስ ኢኻ ደኣ ክትከይድ ዘለካ፣ መንፈስ ናይቲ መፅሓፍ እምበር ከም ዘለዎ ክትርጎም ኣይኮነን። እቲ ሓንቲ ዝሃብኳ ምኽሪ ማለት እዩ። ካልእ እንታይ ኢና ክንገብሮ ዘለና? ግድን ኣይኮነን እቲ ኣብኡ ዘሎ ኣስማት ከም ዘለዎ ኣስማት ክኸውን፣ ምስቲ ህዝቢ ወይ ከዓ ምስቲ ሕብረተሰብ ናትካ ምስኡ ተኣሳሲሩ ክኸይድ ኣለዎ። ስለዚ ኣብቲ ቃላት ከም ዘለዎ ዘይኮንና ንፅሕፎ፣ ነቲ ኣንባቢ ከምኡ ኢልናስ ንዛረቦ ዶ? ዝርርብ ናትና ከምቲ ንፅሕፎ ከምኡ ክኸውን እዩ ዘለዎ። ምክንያቱ እቲ ዘንብብ ዘሎ ኣካል ልክዕ ምሳኻ ከም ዘለዎ ደኣ እዩ ክዘራረብ ዘለዎ እምበር እንታይ እዩ ዝብል ዘሎ፣ ንምንታይ ሓሲባቶ፣ እዚ ከመይ እዩ ክብልሲ ክጭነቕ የብሉን ተባሂልና እዛ ንእሽተይ ምኽሪ እዚኣ ምስ ሃብክዋ ናይ ብሓቂ ከዓኒ ፍሉይ ዝኾነ ለውጢ ገይራ ዘመሓየሸቶ ምምሕያሽ ከዓኒ ፍሉይ ብሓቂ ኣነ እውን ገሪሙኒ። ከም ብሓድሽ ክመሃር እየ ካብኣ እምበር። ተምሃሪት ሩት ካብዚ ሓሊፋ ኣብ ኣስመራ ኢንግሊሽ ስኩል ኣብ ክረምቲ ዝተምሃረቶ ናይ ሽዱሽተ ኮርስን ዝተፈላለዩ ምስ ኮምፒውተር ዝተተሓሓዘ ስራሓትን ኣገባብ ናይ ቅብኣን እውን ገለ ካብቶም ካብ ትምህርታ ሓሊፋ እትሳተፈሎም ንጥፈታት እዮም። በዚ መሰረት ድማ ንነገራት ካብ ምፍታን ድሕር ዘይትብል ሩት በቲ ዝተምሃረቶ ኣገባብ ተኸቲላ እያ ነዘን መጻሕፍቲ ባዕላ ኣብ ኮምፒውተር ታይፕ ጌራ ክተቕርበን ዝኸኣለት። ካብ ናይ ምትርጓም ስራሕ ሓሊፋ እውን ኣብ ግዜ ኮሮና ናይ ኬክ ምስራሕን ዝተፈላለዩ ኢደ ጥበባዊ ስራሓትን ትነጥፍ ምንባራ ኣዕሊላትና እያ። እታ ብዙሕ ንጥፈታት ምስታፋ ድማ ኣብ ትምህርታ ብዙሕ ጽልዋ ከም ዘይብሉን ኣብ ትርፊ ግዜኣ ከም ትጥቀመሉ እውን ኣብሪሃትልና እያ። ዝያዳ ኮሮና ድማ ብዙሕ ምሂራትና። ኮሮናስ ዓቢ ብልጫ ነይሩ። ብሓንሳብ ንውዕል ስለ ዝነበርና እሳ ከመይ እያ ክፈልጣ ክኢለ ማለት እዩ። ሕጂ ኢደ ጥበብ ትፈቱ ነይራ ኣብ ኮሮና። እዚ ናታ ስራሕቲ እዩ። ንሕና ከዓ ከም ወለዲ ከዓ ንቐርብ፣ ጀሪጅ ቀርቡልና፣ ሓራይ ክሳይ ቀርቡልና፣ ዝኾነ ነገራት ደልየስ ንማልኣለን ነርና። ወላ ኬክ ንሰርሕ ነርና፣ ወላ ንመኽሰብ ዘይኮነስ ንዕጋበት ኬክ፣ ቶርታ ንሸይጥ ምስኣ ሰሪሕና ንሸይጥ ነርና ኮሮና። ሕጂ ኮሮናስ ብዙሕ ነገር እያ፣ ኣብ ገዛናስ በቃ ብዙሕ ነገር እዩ ገይሩ። ስእሊ እዞም ጎረባብትና፣ እዞም ኣሕዋትና ዝጋቅሖ ኣለዉ፣ ሓንሳብ ስእላ። ስፖርት ብሓንሳብ ንጎይ። በቃ ኩሉ ህይወትና ኮሮናሲ በቃ ብሙሉእ ሓንሳብ ነርና። ሕጂ እንታታ እንታይ እዩ፣ ናታ ሰብ በቃ ክሽዕ ኮሮና ክንብባ ክእል እየ ኢለ። እንታይ መፅሓፍ ክትትርጉሞ ከላ ይረአ፣ ቲቪ ወሊዓ እንዳረኣየት ገለ ይብል። ኣብ ከምዚ ዝበፅሕ ኣይመስለኒ ነይሩ። ከምዚ ተሓቲሙ ከሎ ክሪኦ ኣይ፣ እንታይ ኖርማል ንዕግበት ኣይመስለኒ ነይሩ። ደሓር ተረኣኽቦ ግን ጽሕፎ ራፍ ንሳ ቀንጸለ ኣንብብዮ ደልየ ኣንብቦ። በቃ ተወዲኡ ሪአ በቃ ተገሪመ እየ። እምበር ኩልና ኮሮና እዩ ዝያዳ። ሕጂ ናታ ሓንቲ ጽቡቕ ናታ ዝነበረታ ከዓ ምሸት ዝኾነ ክትኳል ቁዑት ወይ ሞባይል እናረኣዩ ወይ ከላ ናገሩ ድቅሱ። ንሳ ዋላ ኣብቲ ዓራት ኮይና ኩላ ግዜ እናንበበት እያ ትድቅስ። እታ መጽሓፍ ደቂሳ ምሸት ምስ ደቀሰ ዘልዕለላ። ኩላ ዝበዝሕ ግዜ ናታ ምርጫ እሳ እያ። ሕራይ ብዛዕባ ሩተይ ክዛረብ እንድሕር ኮይና እውን ጓል ልዕልተይ እያ። ኣብ ሓደ ኢና፣ ኣብ ሓደ ካንሸሎ። ሕጂ ሩተይ ፍልይ ዝበለት እያ። ከምዚ ክብልዎ ዝጸንሑ ማለት እዩ። ምድጋሙ ወላ ሓንቲ ትርጉም የብሉን። ሩተይ ግን ፍልይ ዝበለት ቆልዓ እያ። ፍልይ ምኾኒኣ ከዓኒ ምንባብ ትፈቱ። ሕጂ እዚ በጺሓቶ ዘላ ደረጃ ሲ ምናልባት ንኻልእ ሰብ ክሳይ ይመስሎ ይኸውን፣ የደንቆ ገለ መለ። ኣነ ግን በዛ ነብሰይ ኣይድነቕን እየ። ምኽንያቱ እዚ በጺሓቶ ዘላ ደረጃ ክትበጽሕ ሲ ፍሉጥ ነገር እዩ። ምኽንያቱ ትሪኣ ኢኻ። በዛ ንመጽእ ሕጂ ኮፍ ኣይትብልን እያ፣ ከምዚ ክብልዎ ዝጸንሐ ማለት እዩ። ምንባብ እያ ትፈቱ። ምንባብ ከኣ እቲ ዝበለጸ ሓያል ጎኒ ስለ ዝኾነ፣ መቸም ዕድመን ጥዕናን ይሃባ እሞ ኣብ ካልእ ክንሪኣ። ርግጸኛ እየ ከኣ ንዝመጽእ ኣብ ዓቢ ከም ትበጽሕሲ ኣይጠራጠርን እየ። ምኽንያቱ ተውህቦ ኣለዋ፣ ኩሉ ነገር በቃ ፍልይ ዝበለት እያ። እሳ እየ ክብል ዝደሊ ኣነ። ቀኒልና። ኣብ ዝተፈላለዩ ስራሓታ ዓቢ ኣበርክቶ ዝነበሮ ኢንጂነር ናሆም ብምንባሩ ብቐረባ ዝከታተላን ስራሓታ ጎሊሑ ንኽረአ ዝሓገዛን ብምዃኑ እውን ብዛዕባ ሩት ገለ ክብለና ዕድል ሂብናዮ ኣለና። ሩት፣ እንድዒ እንታይ እሞ ክብል፣ ኣብዚ ሕጂ እዋን ክሪኦ ከለኹ፣ ኣብዚ ዕድመ ናታ ብፍላይ ኣብ ዘለዎ እዋን ከም ሞዴል ክገልጻ ይኽእል እየ። እቲ ናታ ጥራይ ኣይኮነን፣ ሕጂ እቲ ካብኣ ዝወጽእ ወይ ከዓ ዝምንጩ ጸዓት ንኸባቢኣ፣ ኦፍ ኮርስ ካብ ብስድራ ጀሚሩ ንኸባቢኣ ከይተረፈ ዓቢ ዝኾነ ጽልዋ እያ ገይራ፣ ንመሓዙታ ዓቢ ዝኾነ ጽልዋ ገይራ። ንሱ ጥራይ ኣይኮነን ከኣ ከምዚ ትርእይና ዘለኺ፣ ኣነ ስድራ ረኺበ ብመንገዳ ማለት እዩ። ብኡ መንገዲ እዚ ዝሓለፈ ዝነበረ ናይ መመረቕታ ስነ ስርዓት ናታ እንተሪኢኻዮ፣ ምስ ብዙሓት ሰባት ከም ንላለ፣ ከም ንፋለጥ ገይሩና። እዚ እዩ ከኣ እቲ ዝዓበየ ነገር። ሰብ፣ ናይ ቴክኖሎጂ ዝበለጸ ነገር እንታይ እዩ እንተልካ፣ ናይ ፌስቡክ በሎ ካልእ ካልእ ኩሉ እዚ ናይ ቴክኖሎጂ ረኽበታት እንታይ እዩ እንተልካ፣ ንኩሉ ሰብሲ የራኽብ። ሩት ከኣኒ ኣራኺባትና ንኩሉ ማለት እዩ። ዝዓበየ ነገር ናይ ሩት ደስ ዝብለኒ ግን እቲ ርእሰ ተኣማንነት እዩ። ኣብ ነብሳ ዘለዋ ርእሰ ተኣማንነት ልዕሊ ማንም እዩ። ምኽንያቱ ክገብሮ እየ ዝበለቶ ነገር ብርእሰ ተኣማንነት እያ ትገብሮ። ነቲ ዝደለየቶ ነገር ከኣኒ ከይረኸበቶ ከኣኒ ኣይትዓርፍን። ካብቲ ገለ ዝሽገሮ ኣነ ከምኡ እዩ። ገለ ነገር ግበር ተተባሂለ ክገብሮ ክኽእል ኣለኒ። እንተዘይኮነ መሕደሪ የብለይን። ሕጂ ብሉጽ ነገር ናይ ሩት፣ እቲ ርእሰ ተኣማንነት ኣሎ። ንጥፍቲ እያ። እቲ ጸዓት ኣብ ቦትኡ ኣሎ። ከምዚ ኣቦኣ ወላዲኣ ይስሐቅ ክብሎ ዝጸንሐ ከኣ ነቲ ዘሎ ጸዓት ዳይሬክት ምግባር ወይ ከኣ ናበይ መኣዝኑ ምትሓዝ እዩ ዝዓበየ ነገር። እዚ ከኣ ዓቢ ጽልዋ ከኣ ገይሮም እዮም ስድራ ክብል ይደሊ። መጀመርያ ንዓኹም፣ ንኤሪ ቲቪ ኣዝየ ከመስግነኩም ይደሊ። ከምዚ ኢልኩም ተገዲስኩም መጺኹም ከምዚ ዓይነት ምትብባዕ ክትገብሩ ብምፍታውኩም፣ በዚ ግዜ እዚ ከመስግነኩም ይደሊ። ካልእ ከኣ ነዚኦም ከምዚኦም ዓይነት ሰባት፣ ናይ ብሓቂ ዝኾነ ማእከል ተታሒዙ ስልጥንሉ ዝኽእሉ ብቕዓታት ናቶም ናብ ዓለም ይኹን ማለት፣ ፕራይድ ወይ ከኣ ነቲ ሓበን ናይ ሃገር ከም ምዃኖም መጠን ክኸውን ደስ ይብለኒ። ዝኾነ ሰንተር ናቶም ተገይሩ ከምዚኦም ዝመሰሉ ብሉጻት ሰባት ጌርካ ንዕኦም ኮይኖም ንስድራኦም ኮይኖም ንሕብረተሰብ ኮይኖም ንዓለም ምሉእ ከጸውዕ ማለት ብሃገር ደረጃስ ስጋብ ኣብ ዓለም ምሉእ ክፀውዑ ዝኽእሉ ፍሉያት ሰባት ከም ምዃኖም ከምዚ እንተዝግበር በዚ ኣጋጣሚ እዚ መልእኽተይ ከመሓላልፍ ይፈቱ። ተምሃሪት ሩት እምበኣር፣ ከምቲ ዘንብብ ይዕንብብ እዩ ዝብል ቃል ከም መንቀሊ ገይራ ዝተበገሰቶ፣ ድሮ ነቲ ዝበለቶ ኣብ ግብሪ ኣብጺሓ፣ እተን ምስክር ናይ ንባባ ዝኾና መጻሕፍቲ ከም ምልክት ናይ ዕንባባኣ እውን ኣብ ምዝዛም ኣብጺሓተን ከተመርቐን በቒዓ እያ። ኣብዚ ዘላቶ ዕድመ እኳ ነዚ ክተፍሪ ዝበቕዐት፣ ንመጻኢ ካብዚ ንላዕሊ እተፍሪ ጓል ኣንስተይቲ ከም ትኸውን እውን ርዱእ እዩ። በዚ መሰረት ኢና ድማ ኣብ መወዳእታ ነቶም ኣብ ናታ ዕድመ ዝርከቡ ተምሃሮ ትላበዎም ቃል እንተለዋ ብዝብል ሓሳብ ዕድል ሂብና መደብና ዝዛዘምና። ተምሃሮ ብዕድመይ ዘለውሲ ብብዙሕ ኣብ ምንባብ ኣይኮነን ዘሎ ሓይሎም። እቶም ኣወዳት ዝበዝሖ ብፕሌይስቴሽን ክፃወቱ ውዕሉ። እተን ኣዋልድ ብድራማታት፣ ናይ ባዕዲ ድራማታት ተሓዚአን ውዕላ ገለ። ሕጂ ግን ሪዲንግ ልምዲሲ ካብ ሕጂ ኢኻ ክተማዕብሎ ዘለካ። ሕጂ እንዳንበብካ ትከይድ ኣለካ ናይ ግድን። እቲ ክትደልዮ ዘለካ እቲ ነገራት ድማ ክትገብሮ ኣለካ። ድሌት እንተለካ ኩሉ ግዜ እቲ መንገዲ ኸ ኣሎ። ሕጂ if there is a will, there is a way ዝበሃል ኣሎ። ከምኡ ዝኾነ እዚ ነገር ክትገብር እንተደሊኻስ፣ ድዕንቅጸካ እዚ ነገር ክትብድሆ ትኽእል ኢኻ። እቲ ድሌትካ ጥራይ ክተስምሮ ኣለካ። ከንብቡ ክኽእሉ ኣለዎም፣ ክጽዕሩ ኣለዎም። ካብዚ ሓሊፉ ኸ ኣብ መጻኢ ሩት እንታይ ሒዛ ክትመጽእ? ከምቲ ኣብ ካልእ ዝተዛረብክዎ ብመንነትና ክንኮርዕ ኣለና። ሕጂ እዚ ዝበዝሕ ዝተወሰወስ ካብ ናይ ምዕራባዊ ባህሊ እዩ ዝበዝሕ። ሕጂ ንሕና ኸ ናይ ብላክ ኢና ክነንብብ ዘለና። ብመንነትና ክንኮርዕ ኣለና። ሕጂ በዝሕ ሰብ እቲ ናይ ምዕራባዊ ሕጂ ከማዕብል ዝደሊ ዘሎ። ሕጂ ብኣፍሪካን እቲ ናትና ከኹርዓና ስለ ዘለዎ ኣብ ዝመጽእ ድማ ናይ ኣፍሪካን ቡክስ ሒዘ ክመጽእ እየ። ወል እቲ ቅርበት ክህሉ ክኽእል ኣለዎ፣ ወላዲ ክከታተል ኣለዎ፣ ጽቡቕ እዩ። ግን ናይ ፍሉይ ናይ ሩት እንታይ እዩ? ካብ መጀመርታ ምስ ሓዘታ ኣብቲ ጋይዳንስ ተሂብካያ፣ እቲ ዝዓበየ ዓወት ናይ ሩት ዲሲፕሊን እዩ። ቤት ትምህርቲ መጺኣ ክትሰርሕ ከም ዘለዋ ትፈልጥ፣ ኣብ ቤት ትምህርቲ ከይዳ ንመመጽኢ ኢላ ክስንቕ ከም ዘለዋ ትፈልጥ፣ ዕዮ ገዛ ከም ዘለዎ ከም ትሰርሕ ትፈልጥ፣ ተጽንዓሉ ሰዓታት ፍሉጥ እዩ። ሕጂ እዚ ቁሩብ ፍትሕ የብለና ንዓና ምስቶም ካልኦት ኣሕዋታ እንድሕር ኣመዛዚንክዮ ማለት እዩ። ዝያዳ ሕጂ ኣዲኤን ምስቶም ካልኦት ዝበዝሐ ሰዓታት ተሕልፍ። እሳ ግን ኣብታ ዘድልያ ሰዓታት ደገፍ ትሓትት። ሕጂ እዚ ንዝኾነ ተምሃራይ ፍሉይ ዝገብሮ እንታይ እዩ? እቲ ዝሃብካዮ መምርሒ ተኸቲሉ፣ እቲ ዕቱብ ኮይኑ፣ እተን ሕግታት ናይ ቤት ትምህርቲ መምህር ሰሚዑ፣ ዕዮ ገዝኡ ሰሪሑ፣ ዕዮ ክላስ ኣእሪሙ እንድሕር መጺኡ፣ እዚ ዲሲፕሊን እንድሕር ኣለዎ ሓደ ተምሃራይ ሲ ስሩዕ ማለት እዩ። ወላዲ ግን ኩሉ ግዜ ድማ እንዳረኣየ ኣጆኻ ክብል ጽቡቕ እዩ። ኣብ ከምዚ ኣጆኺ ንብላ ንተባብዓ ኢና ማለት እዩ። ናይ ሩት ስራሕ ተዓዚቦም ንኣሽቱ ኣሕዋት ኣብ ከመይ ኩነታት ይርከቡ? ሩት ከ ሓገዝ ትገብረሎም ዶ? እወ፣ ሕጂ ኣለዉ፣ እቲ ምቅንናእ ኣሎ እንድዩ። ሕጂ ንኣሽቱ ሲምፕሊፋይድ ዝኾና ቀለልቲ ቀለልቲ መጽሓፍቲ ስለ ዘለዋ፣ ኣነ ክትርጉማ እየ፣ ኣነ ክትርጉማ እየ ይብሉ። ኣብ ኢደን ቢሊ ቦክስ ትብል ሓንቲ ትጅምራ ደልያ ኣላ፣ ያዕቆበይ እውን ከምኡ ንፉዓት እዩ። ማለት እቲ ናይ ምቅናእ መንፈስ ኣብዚ ኣሎ። ኪንዩ ክኸይድ እዩ ግን እቲ ዕላማና እውን ድሌትና እውን። ምክንያቱም ኣብዚ ከባቢ ሕጂ ብዙሕ ምጽላው ነይሩ። ኣብ ኮሮና ሕጂ ሓደ ጎረቤትና ኣሎ፣ ኣርቲስት ኣንተ ወይ ዝተቓሰቶ ሚካኤል፣ ንቆልዑ ኩሉ ኣኪቡ እዩ ስእሊ ዝምህር ዝነበረ። ሕጂ እቲ ምጽልላው ድማ ብከባቢኻ ሙሉእ ክኸውን ስለ ዘለዎ፣ እቲ መደብ እውን ጽቡቕ ነገሩ ኣጋጣሚ ናይ መመረቕታ መደባ ቀንዲ ዕላማ ናይቲ ትኹረት ዝነበረ ናይ ሩት መጽሓፍ ምምራቕ ዘይኮነ፣ ልክ መሳትዖ እውን ከምኣ ተጸልዮም ክኸዱ፣ ክበዝሑ፣ ናይ ምንባብ ባህሊ ክመጽእ፣ በቲ ቅልል ዝበለ ድማ ነቶም ንኣሽቱ ኣሕዋቶም ንክሕግዝዎም፣ ሃብታሙ ጽቡቕ እዩ። ተተሓጋገዞም ናይ ኣሕዋታ እውን።